ኣብ መሰናኽል ህይወት ሓንቲ ክትርስዓ ዘይብልካ ነገር ኣላ። ህይወት ከምቲ ሕማቕ ጽቡቕ ኣለዋ። ሓደ ካብቲ ጽቡቕ ነገራ ኸኣ ንስኻ ብህይወት ምህላውካ እዩ። ክንደይ ኣለዉ መሲልካ ንሎሚ ምሸት መደብ ገይሮም ንግሆ ይዓርፉ፣ ንጽባሕ መደብ ገይሮም ሎሚ ይዓርፉ፣ ንድሓር መደብ ገይሮም ሕጂ ይዓርፉ። ንስኻ ግን ብህይወት ኣለኻ። ኣመስግን። ዕድለኛ ምዃንካ ኣባርኣይ። ሰባት ከምቲ ዝብልዎ ኣብ ህይወት ክምለሰልካ ኢልካ ኣይትሃብ። ግን ኣብ ህይወት እንተ ደኣ ሓደ ሓደ ግዜስ እንድሕር ሂብካስ ክወሃበካ እዩ። ኣብ መሰናኽል ህይወት ሓንቲ ክትርስዓ ዘይብልካ ነገር ኣላ። ህይወት ከምቲ ሕማቕ ጽቡቕ ኣለዋ። ሓደ ካብቲ ጽቡቕ ነገራ ኸኣ ንስኻ ብህይወት ምህላውካ እዩ። ክንደይ ኣለዉ መሲልካ ንሎሚ ምሸት መደብ ገይሮም ንግሆ ይዓርፉ፣ ንጽባሕ መደብ ገይሮም ሎሚ ይዓርፉ፣ ንድሓር መደብ ገይሮም ሕጂ ይዓርፉ። ንስኻ ግን ብህይወት ኣለኻ። ኣመስግን። ዕድለኛ ምዃንካ ኣባርኣይ። ሰባት ከምቲ ዝብልዎ ኣብ ህይወት ክምለሰልካ ኢልካ ኣይትሃብ። ግን ኣብ ህይወት እንተ ደኣ ሓደ ሓደ ግዜስ እንድሕር ሂብካስ ክትሓስብ ትነብር። ኣብ ህይወትካ እንተበዲሎምኻስ ንምንታይ ኢኻ ክሳብ ሕጂ ብኦም ትሓስብ ዘለኻ? ንኣብነትሲ ቃንዛ ትቕንዞ፣ ትሓምም። እንተ ደኣ ናብቲ ሕማምካ ድሂብካ ዝያዳ ትቕንዞ። ሓደ ሓደ ግዜ ሓንጎልካ ዝቐርጾ ማዕረ ክንደይ ሓይሊ ኣለዎስ፣ እቲ ንስኻ ትፈርሖ ነገር ብናይ ሓሶት ስእሊ ተቐሪጹ እዩ ዝረኣየካ። ኣይሰኣን እዩ ገለገለ ሰብ ኣዝዩ እሞ ይፈርሕ። ሽዑኡ ወላ ጃኬት ተኾኑ ሰብ ኮይና ትረአ። ገለብለብለብ ዘየለ ድምፅታት ትሰምዕ። እዚ ኣብ ተራ ምንባር ከልዕሎ ዝደለኹ ኣርእስቲ ኸኣ ብዛዕባ ትብዓት። ኣገዳስነት ትብዓት ወይ ድማ ካብ ፍርሒ ነፃ ምዃን፣ ምዕግርጋር ወይ ምብኣስ ወይ ትንዕ ዝበለ ብኣረኽባ ምባል ኣይኮነን። እንታይ ደኣ ንነብስኻ ካብ ድኽመት ናይ ህይወት ወይ ድማ ውድቀት ናይ ህይወት ምድሓን